أرسطا زينام أبيات مخري من رجال معرة ربحنا زيجاتات جبوان كالوان تقلت من رجال داق محوية تجراي اتوت مكاب معباي وصاني هبلو أي تبيتها تورا كابوتاي حدش قدماي مينستر بريطانيا تلمن سباب سدتنياتاتنا بواندا مويكوز تقبل الزحوة سلام دعنا بالله خبركم تملكتنا كاب اي تي في مدب قنقوات غرني على تاو مؤد زينا حب ساعه جميرو نباهم كبليو مار زينا مرحبنا زيت بريو حبركم كصنحي فلما حصر زيناتات أبيات مخري من رجات معرة ربحنا زيجاتات جبوان كم زخنة تجليتهم أبيات مخري من رجات معرة ربحنا زيجاتات جبو مقدس حق منجستاوي سبعون ديمقراطيون مسل كم زلون تجليتهم أبى بايتوكلت هزبي ببعمتو سالت كونفرنس متنعتن مرمرن بارلاما إثيوبيان ربح هزبن من رجات العلنات حقن بزبل مري حساب نما بالربع واني كايدالهم أفقوا بايتو تاقسج أفو أبيات مخري وكلنا هزبن لو على ونسن زرقاقت الانتقالات ديمقراطي انيلهم مسل زيقاتاتن معرة ربحنتن نايم الرقات سابقون ديمقراطيون مسل مخبارهم نايم الرقات حق منقستاو قبو خامزة لونا جنزيبهم اتى كونفرنس أبيات مخري سرحتن بمتنعتن مرمرن سترقفن ساينساو منقدي زساقو من مفتحتات المقرب زعلما كم زخوانا مقلاتهم كابت بايتو زرخبني حبريتام يرد سرحتي لمعات كوريدر 4 كيلو قبنا امباسي كينيا كم استزازمه قدماي مينستر دكتور ابي احمد قليطوم ثم قدماي مينستر محبراوي ميديوم مبزم حللفو ملختي ات خبابي صعر حملواي مغبار بقلصي كم زر حبيروم ابز حلفو سمونات با مشت تختماني ادنا ايناز بلوتوم قدماي مينستر لوم دمات با غوحات بلمعات كوريدر بيلنا رينا لنايلوم تسرح نقعوات نستساتفو محدار أديس أبا بملء ولنتا نستساتفو الكسيكتر أمسكينوم يام حترات دوم بالي مكين أديس أبا زفت حبوتات باركين كمستهانت وانتزاريبام قعزو أغريزة تباوع من قدتات إغرينيا كمستهانت وانقليتوام زباهلي مكن خان ممعوالين كمزقباء بمقلات كلاتنا هلوغون زخوانا حادش زباقات خانا خانت خنكون يقباء خبلو مالختوم محلالي فوم أديس أبا علم لخ مأخذ سحبات المقبار بسجهاتي سرح خمزلو كنتيبا أدانش أبي تزاربا أديس أبا خمش موقبت بمقبار علم لخ مأخذ سحبات المقبار علي موم سرح زلو سرحتي تتناخيرو موت علم كنتيبا محرار كتم أديس أبا أدانش أبي قليتان تن كنتيبا محبراو ميديين أبزم حلالفو أم الأختي كاب 4 كيلو قبنا كساب إمباسي كينيا زلو من قدي بسرحة المعات كوريدر بملمعن بموقابن ننبرتنا قلقالوت نخوعل كفتي غيرنا لنايلن أديس أبا خمش موقبتي عنبابان ننبرتا مشوتن كتما بمقبار علم لخ مأخل سحبتن من نهاري هوستن مقبار زاتنا يقال بتقبار نرئي لنا خبلا قليتن بمسارة زي معوريات من قدتات قرنيا من قدتات بشكليت تنياتات مشوات نايتاكسن أوتوبساتن تسافرتي مسكالتن موردتن دوم بالمخاين حملواي بوتاتات منافستات هزبي بركي اتا ختما زمطنو مبرهتاتن جحجحتن هانيز نخبلاو نبريهن ناديس أبا علم لخ توداداريت زخونه زبناويت كتما ناي مقبار سرحنا اطنا خير نخنقصل نخبلاون አረጋግጠን እዚህ ኮማንዶን አየር ወለድን ሀገራው ተተካ ኃይልን ኃይል ባህርን ሰራዊት ምክልኻል ሀገር መርሃ ግብር ክረምታ ወለንታውያን ብዕለ ጀሚሮም ኣብቲ መርሃ ግብር አዛዚ እቲ እዚ ሌተናል ጀነራል ሹማ አብደታ
توكلتي هاجراوي تتكأي حيل بحرن حوسو جنرالاتن مكونناتن مكلخال هاجرن أبلا سراوتن ترخيبهم يوم تمرها جبري كاب كامبنا ناب حزبنا بزبل مري حساب كاب حدق صاب 30 حملة كلتا شحن 10 شدوشن عام تمرت زيتأن حمد خونه قلقالو زينا إثيوبيا تسابتيبو نمرقات داغمه حويت تግራይ እቶት ምእካብ ምዕባይ ወሳኒ ይኽብሉ አይተጌታቸው ረዳ ገሊጾም ግብሪ ንሕወይትን ዳግም ህንጸትን ትግራይ ብዝብል መሪ ሐሳብ በብርክ ክልል ዕላው ስነ ስርዓት ምጅማር ምእካብ ግብሪ ሳለጣሎም አበ ክፍለ ከተማ ቀዳማይ ወያነ ዝተረኸቡ ርእሰ ምሕዳር ጊዜያዊ ምሕዳር ክልል ትግራይ አይተጌታቸው ረዳ ኩለመዳይ ወቁጠባው ምንቅስቃስ ክልል ትግራይ ንምጥንኻር ብትኹረት ክንሰርሕ ይግባእ ኢሎም ዳግም ሕወይት ትግራይ ንምርጋጽ ናይ ግብሪ እቶትና ምዕባይ ወሳኒ እዩ ዝበሉ አይተጌታቸው ኩለመዳዊ ቁጠባው ምንቅስቃስ ትግራይ ንምጥንኻር ድማ ዝተዋደደ ጻዕሪ የድሊ ኢሎም ክብል ቴሌቪዥን ትግራይ ጸብጺቡ ፈተና 12 ክፍሊ 2016 ዓም ተምረት ዝወስዱ ተማሃሮ ናብ ዝተመደብሉ ዩኒቨርሲቲ ያኣትውሎም መሰረት እዚ ዩኒቨርሲቲ ዓዲግራት ጅግጅጋ ጅማን ጋምቤላን ዝተመደብሉን ተፈተንቲ መቕባል ምጅማረ ነፍሊጠን ኣብ ዩኒቨርሲቲ ዓዲግራት ኣብ ቀዳማይ ዙርያ 6000 ተማሃሮ ኣብ ካልኣይ ዙርያ ድማ ልዕሊ 3500 ተማሃሮ ክፍተንዮም ተባሂሉሎም ኣብ ዩኒቨርሲቲ ጅማ ድማ ኣብ ቀዳማይ ዙርያ ካብ ዝፈተኑ 10749 ተማሃሮ እቶም 4143 ዝኾኑ ዝኣተው ከም ዝኾኑ ዝተረፉ ተፈተንቲ ድማ ኣብ ዝተረፉ መዓልታት ከም ዝኣቱ ተገሊጹሎም ዩኒቨርሲቲ ጋምቤላ ኣብ ቀዳማይ ዙርያ 6131 ተማሃሮ ከም ዝተቐበለ ካብቲ ዩኒቨርሲቲ ዝረኸብናይ ሓበሬታ የረድእ ማድ ዜና ነቀጸለ ሕዝር ማብ ዝርዝር ናብ ንሪኦም ጉዳያት ክንሓልፍ ኣብ ክልል ሃረሪ 500,000 ፈልሲ ኣብ ሓንቲ ፀሓይ ብምትካል መርሃ ግብሪ ሓምለዋይ ኣሰር ዛዕመት ኣብቲ ክልል ብዕሊ ተጀሚሩሎም ልምዓት ሓምለዋይ ኣሰር ብምጥንኻር ውሕስና ምግቢ ምርጋጽ ከም ዘድሊ ድማ ተገሊጹሎም ኣባደመቀም ርእሰ ምምሕዳር ክልል ሃረሪ ኦርዲን በድሪ መርሃ ግብሪ ሓምለዋይ ኣሰር ዝዓመት ብዕላ ጀሚሮም እቲ መርሃ ግብሪ መበል 26 ዓለም ለኸ መዓልቲ ሃረሪ ምኽንያት ብምግባር ዲያስፖራታትን ማሕበረሰብ እቲ ከባብን ብምስታፍ 500,000 ፈልሲ ኣብ ሓንቲ ፀሓይ ብምትካል እዩ ተጀሚሩ ሓምለዋይ ልምዓት ለውጢ ኩነታት ኣየርን ሃፍቲ ተፈጥሮን ኣብ ምሕዋይ ዝህልዎ ረብሓ ዕዙዝ ብምዃኑ ተሳትፎ ኩሉ ዝጠልብ ከም ዝኾነ ኣብቲ ስነ ስርዓት ዝተሳተፉ ዲያስፖራታት ገሊጾም ይህ ስራ የሁላችንም ነው እና ያከለና ክንሳ ይባል ናይ ኩላትና ተግባር እዩ ዕድል ዝረኸበ ዲያስፖራ በተግባር ዘይረኸበ ድማ በፋይናንስ ሓገዝ ብምግባር ክሳተፍ ኣለዎ ዋናው ነገሩ ለሀገሬ ወይም ለከተማዬ ንሀገሬ ሆነ ንከተማይ ዝረብሕ ነገር እንትፍጽም ዓቢ ሓጎስ ይስምዓኒ እዚ ስለ ዝኾነ እዩ በዓርሰ ፍቃድ መጽ ኣብ ዝረብሕ ስራሕ ዝሳተፍ ዘለኹ በዓለም ያሉ ዲያስፖራ ኣብ ዓለም ዝርከቡ ዲያስፖራታት ኣብ ከምዚ ዝበለ ዕድል ተሳተፉ ጽቡቕ እዩ ምኽትል ርእሰ ምምሕዳር ክልል ሃረሪን ሓላፊት ቢሮ ልምዓት ሕርሻን ዝኾና ሮዞ ዑመር ኣብ ዓመት 3 ግዜ ብምፍራይ ውሕስና ምግቢ ንምርጋጽ ልምዓት ሓምለዋይ ኣሰር ወሳኒ ይለን ብቻ በማምረት የምግብ ዋስትና ማረጋገጥ አንችልም ስርናይ በመልማዕ ጥራሕ ውሕስና ምግቢ ኣይረጋገጽን ኣብ ዓመት 3 ግዜ ክንልምዕ ኣለና ኢልና ኢና ንሰርሕ ዘለና እዚ ንምፍጻም ማይ የድሊ ሓመድ ምዕቃብ የድሊ እዩ ነዚ ድማ ሓምለዋይ ልምዓት ወሳኒ እዩ እዚ ድማ ፈልሲ ብምትካልን ብምክንኻንን ዝመጽእ እዩ እዚ እንተፈጺምና ካብቲ መጽዋታይነት ክንናገፍ ንኽእል ኢና ንኽልል ሃረሪ ድማ ዓብዪ ረብሓ ኣለዎ እቲ ስነ ስርዓት ዘጀመሩ ርእሰ ምምሕዳር እቲ ክልል ኦርዲን በድሪ ኣብ ዝሓለፉ ዓመታት ዝተተኽሉ ፈልስታት ውፅኢት ከም ዝተመዝገበሎም ዝገለጹ እንትኾኑ ኣብዚ ዓመት 2.5 ሚሊዮን ፈልሲ ኣብቲ ክልል ንምትካል ትልሚ ከም ዝተተለመ ገሊጾም በክልላችን ዘንድሮ ለመትከል ያቀድነው ችግኝ
ኣብዚ ዓመት ንምትካል ዝተለምናዮ ፈልሲ 2.5 ሚልዮን እዩ ኣብዚ ምስ ዲያስፖራታት ብምዃን 500,000 ፈልሲ ክንተክል ኢና ካብዚኦም ንምግብነት ንጽባቕን ካልኦት ዝውዕሉ ፈልስታት ክንተክል ኢና ኣብ ሓምለዋይ ልምዓት ዝተመዝገበ ውጽኢት ኣብ ካልኦት ስራሕትታት ልምዓት እውን ምድጋም ከም ዘድሊ ተሓቢሩ ይሄ በሀገር አቀፍ ደረጃም በዓለም አቀፍ ደረጃም እዚ ብብርኪ ሃገር ኮነ ዓለም ብጽቡቕ ዝረአ ስራሕ ኣብ ኩሎም ስራሕትና ብዝለዓለ ቆራጽነትን መሪሕነትን ክንደግሞ ይግባእ እቲ ክልል 10 ሓምለዋይ ልምዓት ብዝግባእ ክቕጽል ከም ዘለዎ ተመላኺቱ ቀዳማይ ሚኒስትር ዶክተር አብይ አሕመድ ካብ አባላት ባይቶ ወከልቲ ህዝቢ ብርከት ዝበሉ ሕቶታት ቀሪቦምሎም መብርህን ምላሽን መሃቦም ዝካርዩ ካብቶም አባላት ነቶም ቀዳማይ ሚኒስትር ኣብ ጉዳያት ግዕዚና ድሕንነት ተመዛበልትን ውዕሊ ፕሪቶሪያን ሕቶ ዝቀረበሎም እንትኸውን ስፍሕ ዝበለ መብርህ እውን ተዋሂቦም እዮም ሙሉ ብርሃን ግርማይ ቀዳማይ ሚኒስትር ዶክተር አብይ አሕመድ ምስ አባላት ባይቶ ወከልቲ ህዝቢ አሳሊጦም ዋብ ዝነበረ ዋዕላ ካብቶም አባላት ንዝተለዓሉ ሕቶታት ኣብ ዝሃብዎ መብርህን መልስን ግዕዝና ብዝምልከት ሕቶ ቀሪብሎም እዩ እቶም ቀዳማይ ሚኒስትር እውን ምስ ግዕዝና ተተሒዙ ኣብ ውሽጢ ኢትዮጵያ ዘሎ ንቡር ኩነታት ብዝምልከት መብርህ ሂቦም እዮም ኢትዮጵያ ውስጥ እየተጀመረ ያለው የሌብነት አካሄድ ኣብ ኢትዮጵያ እናተጀመረ ዘሎ ናይ ስርቂ አካይዳ ንንሓስቦ ጉዕዞ የተዓናቅፈና እዩ ሕማም እዩ ክንቃለሶን ክንከላኸሉን እዩ ዝግባእ ነዚ እውን እዩ ሪፎርም ሲቪል ሰርቪስ መማሓየሺ ሕጊ ሪፎርም ትካላት የድልዩ እዩ ንብል ዘለና ነዞም ነገራት ንምእራም እዩ ግዕዝና ካብ መሰረቱ ንምጥባእ ስጉምቲ ሙሳድ ኣላይ ከም ዝኾነ ዘለዓሉ እቶም ቀዳማይ ሚኒስትር ኣብ ውሽጢ ኢትዮጵያ መንግስታዊ ስርቂ ከም ዘየለውን ኣረዲኦም እዮም እርግጠኛ ሆኜ ማውራው መንግስታዊ ሌብነት አያካሂድም ርግጸኛ ኮይነ ክገልጾ ዝኽእል መንግስታዊ ስርቂ ኣይሳለጥን ሓሶት እዩ ዓለምለኻዊ ትካል ዓለምለኻዊ ሳይንቲስት እውን ተመጹ መርሚሩ ካብ መንግስታዊ ሓንቲ ቅርሺ ኣይረኽብን እዩ ንሕና ሃፍቲ ኢትዮጵያ ኣይንሰርቕን ነዚ እውን እዩ ከተማና እናሃነጽና ዘለና ነቶም ቀዳማይ ሚኒስትር ካብ ግዕዝና ብተወሳኺ ብዛዕባ ሰላምን ድሕንነት ተመዛበልቲ ህዝብታት ኣብ ፈጻጽማ ውዕሊ ፕሪቶሪያ ብዝምልከት ሕቶ ዝቀረበሎም እንትኾን ብዛዕባ እውን መብርህ ሂቦም እዮም በተፈናቀሉ ሰዎች በጣም ጥሩ መርታ ነው ያለው በራያና በጸለምት ኣብ ዝተመዛበሉ ሰባት ጽቡቕ ውጽኢት እዩ ዘሎ ካብ ራያን ጸለምትን ዝተመዛበሉ ሰባት ናይ ምምላስ ስራሕ ጽቡቕ ዝበሃሉ ጅማሮታት ኣለዉ ኣብ ራያ ዝነበረ ኣመላልሳ ጸገም ነይርዎ እዩ ካብ ዘቐመጥናዮ ኣንፈት ውፅእ ዝበለ እዩ ንሕና ግና ውፅእ ኢሉ እዩ እሞ ንዋጋዕ ኣይበልናን አንቶ ከም ዝገለጽክዎ ጸውዒናዮም ኣዛቲናዮም ኢና ኣብ ጸለምቲ ድማ ካብ ራያ ትምህርቲ ወሲድና ዝሓሹ ጅማሮታት ምርኣይ ኪልና ኢና እዚ ማለት ምቹው እዩ ማለት ኣይኮነን ካብ መንግስቲ ትግራይ ኮነ ካብ ሓለፍቲ ሕወሓት ኣነ ዘለኒ እምነት ጉዳያት ብሰላም ንክፍትሑ ዝለዓለ ድሌት ኣለዎም እዮም ብኣግባብ እዚ እውን እንዳሰርሑ እዮም ዘለዉ ካብቲ ግዜያዊ ምምሕዳርን ካብ ሕወሓት ወጻኢ ዝኾኑ ኣካላት እቲ ስምምዕ ንኽበላሸው ዝደልዩ ሰባት ግን ኣለዉ እዮም ኣብ መወዳእታ እውን ምስ ዕጡቃት ሓይልታት ሰላም ብምውራድ ቀጻልነት ዘለዎ ሰላም ንምህናጽ እንዳተሰርሑ ብዛዕባ ዘለው ስራሕቲ ነቶም ቀዳማይ ሚኒስትር ካብ አባላት ሕቶ ዝቀረበሎም እንትኾን እቶም ቀዳማይ ሚኒስትር እውን ኣብ ዝሃብዎ መብርሂ መንግስቲ ንሰላም ዋጋ ንምኽፋል ድሉው ከም ዝኾነ ኣረዲኦም እዮም ዜና ዕዳጋ ብሪክስ ዓርሱ ዝኸኣለ ስርዓት ፋይናንስ ከም ዝጅምር ሩስያ ኣፍሊጣ ኣብ ቻይና ቤጂንግ ኣብ ዝተሳለጠ መበል 12 ዓለም ለኸ ፎረም ሰላም ሩስያ ምስ ሃገራት ብሪክስ ኣብ ሃገራዊ ሸርፊት ትገብሮ ዓቐን ልውውጥ ንግዲ በብእዋኑ ይምዕብል ከም ዘሎ ተገሊጾም ኣምባሳደር ሩስያ ኣብ ቻይና ኢጎር መርጉሎቭ ሃገራት ጉጅለ ቁጠባ ብሪክስ ካብ ልዕልነት ሳልሳይ ወገን ናጻ ዝኾነ ስርዓት ፋይናንስ ንምጅማር ይሰርሓ ኣለዋ ኢሎም ንኣብነት ልውውጥ ንግዲ ሩስያ ቻይና 240 ቢልዮን ዶላር ከም ዝበጽሕ ሓቢሮም ኣብ ጥዕንቶ ዶላር ዝነበረ ምንቅስቓስ ንግዲ ብምግዳፍ ንናጻ ስርዓት ፋይናንስ መፍትሕታት ነናድለና ምባሎም ኣርቲ ጸብጺቦም ዜና ወጻኢ ሓድሽ ቀዳማይ ሚኒስትር ብሪጣንያ ትልሚ ምስጓጉ ስደተኛታት ናብ ሩዋንዳ ሞይቱ ዝተቐበረ ዛዕባ ኢሎም ሓድሽ ቀዳማይ ሚኒስትር ዓባይ ብሪጣንያ ሰር ኬር ስታርመር ኣብ ፈላማይ መዓልቲ ስልጣኖም እታ ናብ ሩዋንዳ ናይ ምስጓጉ ውጥን ሞይቱ ዝተቐበረ እዩ ክብሉ ኣረጋጊጾም
እቶም መራሒ ፓርቲ ዕዮ ነቲ ብዚ ሕጋዊ መንገዲ ናብ ዓባይ ብሪጣንያ ዝኣትዉ ስደተኛታት ናብ ሩዋንዳ ናይ ምምላስ ትልሚ እገዳ መንግስቲ ዝበሎ ከብቅዕ ምዃኑ ገሊጾም ብዚ ሕጋዊ መንገዲ ናብ ዓዲ እንግሊዝ ዝኣተዉ ብዙሓት ኢትዮጵያውያንን ኤርትራውያንን ዘሻቐለ ፖሊሲ ምንባር እውን ዝዝከር እዩ ፓርቲ ዕዮ